ያው ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን። እሰይ ይስኣን፣ ከምዛ ኩሉ ሻዕ ንብላ። ብምቕጻል ኣብ ናይ ሎማዓንቲ ቪድዮና ምተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብ ቦታና ተረኺብና ኣለና። ብምቕጻል ኣሕዋት ኣብ ናይ ሎማዓንቲ ቪድዮና ካብ ንሪኦም ማለት ዝኾነ ነገር ተተዛሪብኪ ከዓ ናይ ጥራይ ክዳንኪ ስእሊ ከዓ ኣሎ እዩ ምስ መሓመድ። ብዛዕባ እዚ ክንርኢ ኢና። እዚ ጥራሕ ኣይኮነን፣ እዚ ኸ እንታይ እዩ? ሕዚ ናብ ቪድዮና ክንኣቲ ኢና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽ ዝኾንኩም ሰባት ተሃሊኹም ሳብስክራይብ ብምግባር 10,000 ሳብስክራይበር ንእቶ ክለኩም ይደሊ። ብምቕጻል ነዛ ቪድዮ እዚኣ ድማ 500 ላይክ ግዴታ እዩ። 500 ላይክ ምግባር ቪድዮና ክንጅምር ኢና። ሕዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመር ክኾነና ብዚኣ ጀምረኩም። ኣንቶ ሼር ተገይርለይ እንታይ ኢሉ ይብል? ርሑስ መዓልቲ ኣእዱግ ይግበረልኩም። ኣድጊ ዝነበረ ኣብ ትምህርቲ ዓርክኻ ታግ። ምጭውቲ ኢኺ። ወይ ጉድ። ኣማን ብኣማን። ኖ፣ ኖ። ናይ ልቢ። ኖ። እስቲ እዛ ቪድዮ እዚኣ ሼር ዝገበርካለይ ሓወይስ ኣድጊ ብቻ ኣሕዋት እስቲ ንትፈልጦም ኣእዱግ ዝኾኑ ኣዕሩኽትኩም ተሃልዮምኩም እዛ ቪድዮ እዚኣ ሼር ግበሩሎም። እንኳዕ ኣብፅሐኩም፣ እንኳዕ ኣብፅሐኩም። ንስኺ ሕጉስቲ ዶ ምሳይ ምህላውኪ? እወ፣ ብጣዕሚ ሕጉስቲ እየ። ብሕፅር ዝበለስ እዚ 7 6 ዓመት ኣይተፈለጠናን። ሰለስተ ቆልዑ በፂሕና ገለ። እወ፣ ናይ ብሓቂ። ዶ እጋገ ኣለኹ ድየ? ኖ፣ ኖ፣ ፅቡቅ ኣለኻ ፍቕሪ። እወ፣ ኣፈራሪሕኻኒ እኮ ዋላ ነትሕተስ። ኣፈራሪሕኻኒ። ወይለይ፣ ኣይተፈለጠን። ደስ ኢሉኒ። ፈትየ ድየ ክምልስ ወይስ ተገዲደ? ኣጆኺ። ዘይኮነ ከምዚ ክስታይ ሕጉስቲ ኣለኺ ገለ ከምዚ ብግዴታ ክስታይ እንተኣሽሙ ጌርካ። እዚ ክስታይ ገይረ እያ። ኦብሊጌሽን ይበሃል። ከምዚ ከይተሓጎስኩ ኮይነስ ከም ክሕጎስ ከም ዘለኒ ጌርካ ኣቢልካያ ማለት እዩ። ኣነ ግን ድሓን ክምልሰልካ እየ ፍቕረይ ብሕፅር ዝበለ። እሺ ኣሕዋት፣ ዝበልዎ ሰሚዕኩሞ ኢኹም። 6 ዓመት ሙሉእ፣ 7 ዓመት ዳርጋ ኣብ ሓዳር ፀኒሖም ሲ ኣይተፈለጠና ኢሉ ኣሎ። ኣይተፈለጠና እዩ። ወሊድና ዘሚድና ኣይተፈለጠና እዩ። እስቲ ንኩላትኩም ከምዚ ከይተፈለጠኩም ብዙሕ ዓመት ትነብሩሎም ሓዳር ይሃብኩም። ኣታ ዓብዪ ምረቓ እዩ፣ ኣሜን በሉ። ብዘይ ፊልተር። ንባዕላ ብዘይ ፊልተር ምስ ረኣየቶ ሲ ኣደንጊፅዋ ገፃ። ወይ ጉድ። ወይ ጉድ። ባዕላ ምፍላጥ ዋላ ፅቡቅ ኣሊ ሃሊ ዋላ ኣድሆ። በስመ ኣብ ወመንፈስ ቅዱስ። ብዘይ ፊልተር ማለት እዩ። ከይትጥወይ። እንታይ ክትከፍእ መዓት ካሜራ ደኣ? ክኸፍእ መዓት እዚ ካሜራ። ኖ፣ ኖ፣ ዛለላ እኮ እያ። ካሜራ ማለት እስኺ ባዕልኺ ኢኺ። ኣይዞኺ፣ መስትያት ማለት እዩ ካሜራ ማለት። ብምቕፃል ኣሕዋት፣ ሎም ሎም እንታይ ተጀሚሩ መሲልኩም? ኣሕዋትና ብዘይ ፊልተር ክመፃና ተለዋ፣ ኣሕና ብቻ ኮና ንድንግፅ። ባዕለን እውን እየን ዝድንግፃ። ምክንያቱ ገፀን ብፊልተር ደኢሎም ደኦ ከምኡ ይመስለን። ካብዛ ፊልተር ሓንቲ ሻዕ ውፅእ ኢላ ገፀን ርኢ ምስ ኣበለኦ። እሺ ኣሕዋት፣ እስቲ ካብዚ ምቕፃል ድማ ሓደ ሓውና ኣብ ስታይል ኣሎ። ጓል ኣንስተይቲ ምግላፅሲ ይኽእል እየ ኢልና እስቲ ንስምዓዮ። ኣገዳሲት ዝኾነት ነገር ጓል ኣንስተይቲ እያ። እሺ። ኣነ ብኣገላልፃ ጓል ኣንስተይቲ፣ ብፍላይ ኣብ ጓል ኣንስተይቲ ብጣዕሚ ፅቡቕ ዘለን ማለት እዩ። እሺ፣ ንገረኒ። ሕጂ፣ ንሕና ኩሉ ግዜ ተመላለፅቲ ስለ ዝኾንና እምበር፣ ንሕና ብዘይ በአን ክንነብር ኣይንኽእልን። ዝበዝሐ ፐርሰንት እንድሕር ተሪኢኻዮ፣ ብፍላይ ንሕና ኢና ብዘይ ሰን ክንነብር ዘይንኽእል። ኣብዛ ሕጂ ክንሪኣ ዝፀናሕና ዋላ። እሺ። ሕጂ ኩሉ ግዜ ኣነ ጓል ኣንስተይቲ ዕርዲ ኢለ እየ፣ ከምዚ ወይ ድርዒ ኢለ እየ ድሪኣ። ንሓደ ነገር መበገሲ ኩሉ ግዜ ጓል ኣንስተይቲ እያ እምበር ካብኣ ኢና ንውለድ፣ ካብኣ ንሕንቅቕ፣ ካብኣ ንዓቢ፣ እሳ ኣደ ትኸውን፣ ንሳ ክንዲ ኩሉ ነገር ጠሚራ ትብል። ዋላ እስኻ ኣብ ነፍሲ ወከፍ እዋን ኩሉ ግዜ እስኻ ኣብ ትጉዳኣሉ፣ እስኻ ኣብ ትወፀሉ፣ እስኻ ኣብ ትሰርሓሉ፣ እዋ። ኩሉ ግዜ ጓል ኣንስተይቲ ከም ኣብ ገዛ ብርሃን ገዛ እያ ማለት እዩ። ራጊተይ፣ thank you ማይናሰይ ሽኮር። ዋላ ብዘይባኹም ንሕና ኣይንኸውንን ኢና። ፈዊሶም። ናይ ብሓቂ። ኦፎይ፣ ኣቱም ፈተውተይ ማዕረይ፣ እስከ ሞራል ሃቡለይ ነዚ ሓወይ ማዕረይ። ነዚ ንስቲ ኩስኩስቲ ፀብሒ ርእዩ ዘይፈልጥ እሞ ከዓ ገለ ዓይነት ጣዕሚ ዘብልዓና። ውይ፣ ማይናሰይ፣ thank you። ሕጂ እዚአን ኩሉ ግዜ ይንበራልና፣ ኩሉ ግዜ፣ Thank you። ይሰስናልና ይብላ። ኣሜን፣ ኣሜን፣ Thank you። ኣሜን። ዋላ ንስኹም ንበሩልና፣ ሰኪና። ጽቡቅ። ብዘይባኹም ኣይንኸውን፣ ተመላላእቲ ኢና ናይ ብሓቂ ማይናሰይ። ግርም፣ ሕራይ። እሺ ኣሕዋት፣ ዝሓውና ሰሚዕና ኢና ማለት፣ ጓል ኣንስተይቲ ምግላፅ ይኽእል እየ ኢሉ እዩ ቪድዮ ጀሚርዎ፣ ግን ገሊፅዎም ብቻ ይኮነ ብጣዕሚ እዩ ገሊፅክን። ብምቕፃል ኣነ እንታይ ዓይነት ሓሳብ እኒአን መሲልኩም እዚ? ደቂ ኣንስትዮ ብዘይ ደቂ ተባዕትዮ ክኾና ይኽእላ እዩ። ደቂ ተባዕትዮ ድማ ብዘይ ደቂ ኣንስትዮ ክንኾን ይንኽእል እዩ። ማለት ጎደሎ ንመላላእ ኢና። ዝሓደ ለጉደሎ ዝሓደ ይመልኦ፣ ዝሓደ ለጉደሎ ዝሓደ ይመልኦ። ልክዕ ከመይ ከምዚኣቶም ንረእዮም እዞም ቪድዮ እዚኦም። ብሓቂ ፍቕሪ ይስዕር። እሺ። እንታይ እዚ? እንታይ እዚ? በስመ ኣብ ወመንፈስ ቅዱስ። ወይ ጉድ። ኣሕዋት። እሺ ኣሕዋት፣ ኣነ ምንም ክብል ይኽእል እየ። ነዞም ኣሕዋትና ፍቕርኹም እየ ዝለቐልኹም ክብሎም ይደሊ። ብምቕጻል ሓንቲ መልእኽቲ ኣላትኒ። ማለት እዞም ኣሕዋትና ኣውደ ኣመት ገለ ክኾን ከሎ ደርሆ በጊዕ ገለ ተሓሪዶም ሲ ዓጽመ ምግሃጽ ይጸውዑና። ማለት ንሕግዞም እምበይ ብስኒ ዝሒዝኻ ዓጽሚ ኣይምቺ። ስኒ ለለና ሲ ጸውዑና። ብዛዕባ ኤርትራ ሃገርካ ኢና ንዛረብ ዘለና። እዎ። ኤርትራ ሃገርካ ድማ ንኹላህና እያ። ስለዚ ንፍቕሪ ጥራሕ ኣይኮንካን ትደልያ፣ ወይ ድማ ኣዋልድ ክትሽክሰላ ጥራሕ ኣይኮንካን። ተረዲካ ኣሎ? ትክክል። እዋ፣ ብራቮ። ሕጂ እዚ ቆልዓ እዚ ወዲ ኣበይ ከባቢ ምዃኑ ትፈልጦ ዶ? ወዲ ዓድና እንዲ ወዲ ዘሩ? ወዲ ዓድና እኮ፣ ዓድና እኮ እዩ፣ ጎረቤትና እኮ እዩ። ኣነ ወዲ ሰራየ ኣይኮነን እዩ። ጀት ሰራየ በውረጃ ተመጺኻ ዳ? እንታይ ደኣ እሞ ድክሕድ? ወለ፣ እታ ሎሚ ሰሚሩ ዳ ምስ ንኮ። ራእዮ በል እዚ። ኣምጽእ በል ገደደ ራእዮ። እዚ ኢና ንበልናካ። እንታይ ዝበልዎ ህልኸኛ ዝኾነ ህዝቢ እንዳ እዚ። ዋይ፣ ዋይ፣ ሽግር ተረኺቡ። ለካይ፣ ወዲ ዘሩ ዓርከይ። ዴበ። ጠቕሊልካ ንብረትካ ሒዝካ ሰጊድካ። ኣስተውዕል፣ ዝተዋህቦም ከይፈለጡ ዝጎደሎም እንዳጸብጸቡ ካብዛ ዓለም ዝፍለዩ ብዙሓት እዮም እሞ ተመስገን ኣምላኸይ ስለ ኩሉ ነገር። እሺ። እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ። ኣሕዋት፣ እዚ ቪድዮ ትሪኡ ኣለኹም ኢኹም። እዚ ሓውና ኣብዚ ዝሰርሕ ኣሎ። ክልተ ኢድ የብሉ ግን ኦልሬዲ ይሰርሕ ኣሎ። እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እዛ ዓለም እዚኣ እሞ። እሺ ኣሕዋት፣ ካብዛ ቪድዮ እንታይ ኢና ንመሃር መሲልኩም? ንፈጣሪ ዝኾነ ነገር ቅድሚ ምጥያቕና ሲ ንለለና፣ ንዝሃበና ነገር መጀመርያ ነመስግን። ማለት ዝሓውና ሕዚ ክልተ ኢድ የብሉ፣ ኣነ ክልተ ኢድ እኒአኒ። እሱ ኢድ ተልህልዮ ይልምን፣ ኣነ ካሊእ ነገር ይልምን። ስለዚ ንዝለሃበን ነገር መጀመርያ ነመስግን እሞ ካብኡ ካሊእ ነገር ንጥይቕ። ከቢድ እዩ ኣይንኽእሎ እዩ ግን ንሞክር። ክሳብ መወዳእታ ረኣይዎ እሺ። ነቲ ቆልዓኻ ሰለል ዘየበልካዮ ብግቡእ ዘየሐንቀቕካዮ ነቲ ወድኻሲ እስኻ ብዓቢኻ ሰለል ክትብል ግደፍ እባ። ግደፍ እባ እዚ 2025 እባ ገለ ለውጢ ክንርኢ እንደለና ግደፍ። እታ ሰበይቱ ኣብ ሽዕ በጺሓ ትወጽእ ሕርር ከተብሎ ደልያ እኳ። ሕርር ከተብሎ ሰለስተ ዋላ ሰለስተ ንስቲ በጺሕካ። ሰለስተ ንስቲ በጺሕካ። ዓመት ዓመት ሰለስተ ንስቲ። ምስዚኣ እኳ፣ ምስዚኣ ሓኪሙ ኣሎ። ዓመት ገይሮም። ኣብ ዓመት እንዲ ኦሪጂናል ደጊምዋ። ቅድሚኡ ነይራ ግን ሃሳስ ደይንፈልጣ ንሕና። ቅድሚኡ ነይራ ንዕኡ ኸዓ፣ ንዓ ኸዓኒ ማይ ቤቢተይ፣ ማይ ካፒላተይ። ቃላት ደይውጠወቲ ወዲ። የነጉድ። መምስ ትመጻ። እስኻ ኣርኣያ ናይ ፍቕሪ ክትኮን ኣይትኽእልን እያ። እዚኣ ናተይ ህይወተይ እያ። እዚኣ በቃ ኮኾበይ ኢለያ ኣለኹ ሙኒተይ ንዓኹም። ኮኾበይ በላ እሞኒ፣ ኮኾበይ በላ። ሰለስተ ዋልድ ቀይርካ ኣለኻ። ናትካ ፕሮብሌም ክኸውን ኣለዎ። ሰለስተ ዋልድ እንድሕር ቀይርካሲ መምስ ዝመጸ ንሕና ክንላለ ክንዋረድ። You have problem ናቱ ማሚ። እዚኣ ከማን ክስታይ የብላን፣ ጋራንቲ የብላን ትብል ኣለ ቴስስ። ጋራንቲ የብላን ከማን እዚኣ። ሰለስተ በጺሕካ። ናቱ ጸገም እዩ፣ ናቱ ጸገም እዩ። መሊስ ክንስኩዐልካ ኢና። ችት ክንስኩዐሉ ኢና ሕጂ። ናቱ ጸገም እዩ። ሓንቲ ነይራቶ። እቲኣ ጽብቕቲ ነይራቶ። እዚኣ ሳልሰይቲ። እሺ ኣሕዋት፣ ናብ ሞኒካ ዘረባ ተሰሚዑ ጉዳይ ናቱ መልሲ ድማ ካብ ፍናን ሓውና ምስ ኦሪጂናል መልሲ ንእሽተይ ንሞኒካ እስቲ ንስማዓዮም። ደረጃ ኣጽሪፍካና ዝበልክኒ ግን ብሃገር ደረጃ ኢኹም ንስኹም ተጽርፉና ዘለኹም። በዓል ማጊ ሾው እቶም ተጋሩ ኣሕዋትና ጽቡቕ ዝዛረቡ ኣለዉ። ዋ፣ ሞና ሓፍትና፣ እዞም ኤርትራውያን ክንደይ ይጻረፉ እዮም እኳ እዮም ዝብሉ ዘለዉ። እዞም ኤርትራውያንስ ክንደይ ይጻረፉ። ብሃገር ደረጃ እምበር ንስኹም ተዋርዱና ኣለኹም ኣቱም ሰባት። ዋ፣ ኣዴታትና ከምኡ ይኮናን ሞና ዓይኒ። ኣዴታትና ፍቕሪ እየን ምሂረናና። ብሃገር ደረጃ ፋሕገሮ ካብ በልክን ብሃገር ደረጃ ተዋርዱና ኣለኹም በጃኹም። በጃኹም። ፍቕሪ ስበኹ። ዋዕ። እሺ ኣሕዋት፣ ናብ ፍናን ሓውና መልሲ ሰሚዕናዮ ኣለና። ማለት ሓቁ እዩ፣ ፍቕሪ ስበኹ ዝብሎ ኣሎ፣ ሓቁ እዩ። ፍቕሪ ካይጸላእናዮ እዩ ፍናን፣ ግን ነገራት ክበዝሑ ተለዉ ንእሽተይ ይድብሩኻ ናኾኒ እምበይ፣ ፍቕሪ ዝጸልእ ማንም ሰብ የለ። ኩሎም ሚድያ ዘሎ ጸሊእካ ይኾነ። ግን፣ እሺ፣ መጠን ሕልፍ ክብል ተሎ እዩ ድቡር። ከምኡ ይመስለና። ንቐጽል። እሺ፣ ኣሕዋት፣ እስቲ ካብዚ ምቕጻል፣ ኣብዚ እኒኣ ምቅርቲ ዝኾነት ቆልዓ ክጋብዘኩም እዛ ቪድዮ፣ እስቲ ንረኣያ ብሓደ። ስምዕኒ እሞ። እንታይ ኢሉ ድማ ረባሺት ናይ ስራሕ ረብሻኣ። እሺ። ምሳሕ ክበልዕ እሞ ስራሕ ክኸድ። ድንጉ። ኣነ ኸ? ዋ፣ ንስኺ እሞ ትጸንሒ። ብሽክል። ኣብ ስራሕ ድዩ? ዋ። እንታይ ድዩ ብሽክል? ዋይ፣ ኩሉ ግዜ ሒዘኪ ይኸይድ። እንዳረበሽክኒ። ከስተመር እውን እንዳረበሸት እያ ከይተምጽያ ኢለናኒ። ውይ። ኖ፣ ኖ፣ ቅንዕ እሞ። ቤዛኺ ቅንዕ እሞ ተጨነቂ፣ ክነግረኪ። ቤዛኺ። ቅንዕ እሞ። እንታይ ኮንኪ? ጸጉርኺ ወንጨርጨር ኢሉ ከምዚ ኢልኪ ከመይ ኢልኪ ትኸዲ ስራሕ? ተስተኻኽለያ። ስምዕኒ እሞ ምቅርተይ። ኣይትኾሪ እሞ መጀመርያ። ሒዘኪ ከይድ ኣነ እናረበሽኪ። እ? ኣይርብሽን ትብልኒ ምሽ ኣብዚ? ኣብኡ ከይድኪ ትርብሽ እንታይ ክገብረኪ? ኣይርብሽ እ? በልያ፣ ኣይርብሽ በልያ። እንታይ ትርብሺ? ንገርኒ። እንታይ ርብሺ? እ። ተጋጊኽያ። ተጋጊኺ? ዋ። ኣይትርብሽንን ኢኺ? ዋ። ኣይትርብሽን? እ? ኣይትርብሽን? ዋ። ብሓቂ በሊ። ባባ ይሞት። ባቢ ይሞት? ኣይትርብሽን? እስቲ መሓለይ። ባባ ይሞት ኣለኩልሁ። እሺ፣ ክወስደኪ እየ፣ እሺ። ስራሕ ክወስደኪ እየ፣ በቃ። ትኸዲ ምሳይ። እ? ትኸዲ ኢኺ ምሳይ። ተዳ ንዓይ በረይኒ፣ ተዳ ንዓይ ገጽ ጌርኪ። እ? ደስ ኢልኪ? በቃ ብሓንቲ ሻዕ። ደስ ኢልኪ? ሸውዓት እዛ ቪድዮ ምድረኹማ እዩ። መጀመርያ ነዛ ቆልዓ የዕብኺ ሚጣየ ክብላ ይደሊ። ብምቕጻል፣ እና እያ ትጨናነቕ ኣላ። እንታይ እያ ጌራትኪ? ማለት ስኽለኮ ብቆልዓኺ ከምዚ እኮ ኢኺ እናጨነቅኺ ዓብኺ ንስድራኺ። ሕደግያ፣ ድላያ ትግበር፣ ትረብሽ። መሰል ወዲ ተባዕታይ ይተሓሎ ንብል ኣለና። እሺ። ሰብኣየን ገዲፈን ኣብዚ ኮፍ ኢለን ይሓድራታ እኮ እብለኩም ኣለኹ። ሰብኣየን ኮፍ ኢሉ ዓራት እንዳተጸበየኒ ሰብ እዚ ኮፍ ኢለን ይሓድራታ። ኣብ ላይቭ ድዩ? ዋ፣ ዕጽፍ ኢሉ ሰብኣይ እንዳተጸበየኒ ንሳተን መዓኮረን ሒዘን ከምዚኣ ከምዚኣ ክብላ ይሓድራታ። ጊፍቲ ሂቦም እንዳበላ ይሓድራ። ዋ፣ ኣነ ግዜ ስኢነ እየ ቤተሰብ ፕላስ። ግደፍዮ ተይልኒሲ በቃ ክባላዕ እየ ዝደሊ ነይረ። ሎሚ ከ ቲክቶክ ትገድፍዮ ኢኺ፣ ከምዚ ከምዚ ኢሉ ፕሮግራም ተትሒዝኒ በቃ ብጣዕሚ ደስ ዝብለኒ። ዋ፣ 3 ዓመት፣ 4 ዓመት ብስንፍናይ እኮ እየ ኮፍ ኢለ ተጋሕሺረ ቀርየ ዘለኹ ጉድ ረኺበ። ዋ፣ እንታይ ክዓብሰለይ ንዓይ? ማለት ሕዚ እውን መሰል ደቂ ተባዕትዮ ይተሓሎ። ኣብቲ ሰብኡትክን ክጽበዩክን ንስኻትክን ኣብ ቲክቶክ፣ ኖ፣ ይተሓሎ በቃ መሰል። ውይ። እሺ፣ ኣሕዋት፣ ካብዚ ምቕጻል ድማ ሓፈርና ወተሰከፍና ልበሉ ኩሉ ቪድዮ እዩ። ረእይዎ ፕሊስ። ማዘር ኣርግዖ እባ፣ እንታይ እዩ ጉዳይ? ንታሕቲ በቃ። ዋየይ። እሺ ኣሕዋት፣ እዚ ቪድዮ ርኢናዮ ኣለና ማለት ንርኢና እምበር ኣይንፈርድን፣ ኣይንፈርድን። We see, we don't judge። እሺ፣ ሕለፍ። እሺ ኣሕዋት፣ እስቲ ካብዚ ምቕጻል ድማ ኣብዚ ማሕበራዊ ሚድያ መዘራረቢት ዝነበረት ቪድዮ ኣላ ኣብዚ። እስቲ ባሕሪ ኮይና ንረኣያ። ማለት ዝኾነ ነገር ተተዛሪብኪ ከዓ ናይ ጥራይ ክዳንኪ ስእሊ ከዓ ኣሎ እዩ ምስ መሓመድ። ጥራይ ክዳን ትሰድሉ ዝነበርኪ እስላማይ ከምዚ ይቕበልኒ የብለኪ ነይሩ። እዚ ከዓ እውን ኣብ 0 ሰዓት እንተኸይዱ ከም ዝበልክዮ ኣብ ባዕልኺ ዝበልክዮ ጥራይ ክዳነይ ዝሰደድክሉ ከማን ኣለኒ፣ እዚ ይግድሰኒ እዩ ዝበልክዮ። እዚታት ከዓ ኣሎ፣ ጥራይ ክዳን ዝሰደድክዮ ክዳናት ነገራት ኣሎ፣ እዚ እውን ክወፅእ እዩ። እንተ ግዴታ እንተኾይኑ ኣብ ፔጅ ናተይ ኣይወፅእን እዩ። ለኣን ናተይ ናይ ትምህርቲ ዓብዪ ስለ ዝኾነ፣ መድረኽ ዓብዪ ናይ ትምህርቲ ስለ ዝኾነ፣ ለኣን ልዕሊ 10,000 ፎሎው ይገብሩሉ ኣለዉ። 5,000 ከዓ ኣድፈለኒ ተመሊኡ ኣሎ። እዚ ብዙሕ ክሳይ ስለ ዘለዎ ኣብ ከምዚታት ኣየምፅኦን እየ፣ ናይ ትምህርቲ ስለ ዝኾነ ብዙሓት ትርኢኺ ሰላም ክትነብሪ እዚኣ ጥራይ ጽበየኪ። ድሓር ከዓ ሓቂ ከዓ ባዕልኩም ትሪኦ ኢኺ። ሓቂ እሳይ ሓራ ተውፅኣኪ ፈቲሻ ከም ተወስድ በላ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስካዕ ሕዚ ዝረኹም ሰዓት ሃሊኹም ብጣዕሚ እየ ልፈትየኩም፣ ብጣዕሚ እየ ለመስግነኩም። ኔክስት ብኻሊእ ቪድዮ እስካዕ ንጋነ። ኣሃ፣ ይመችኹም።